ሰላም ሰላም ክቡራት ተኸታተልተይ፣ ከመይ ኣለኹም? ከመይ ቀኒኹም? ሎማዓንቲ ሒዘልኩም መፅየ ዘለኹ ኣብ መሰንጀር ሓደ ሓደ ጠቐምቲ እየን ዝበልክወን ነገራት ከርእየኩም መፅየ ኣለኹ። ኣብ መሰንጀር ንኣቱ። መሰንጀር ምስ ኣተና ንኣብነት ካብዞም ኣብ ዘሎ ፍሬንድሰይ ኣብ ናይ ሓደ ክኣትየ፣ ኣብዚ ኣትየ ኣለኹ። ኣብዚ ምስ ኣተኹ በዛ ቀዳመይቲ ከርእየኩም፣ ካብኡ ቀስ እናበልኩ ከርእየኩም እየ እቲ ካልእ ኸዓ። ኣብዚኣ ሕጂ ናብዚ ዝኾነ ኢለ ክፅሕፍ እየ፣ ናብዚ ፍሬንድሰይ። ካብኡ ከምዚ ኢለ ምስ ፀሓፍኩ በዚ ናይ ሰርች ምልክት ትርእይዎ ዘለኹም፣ ኣብዚ ናይ ሰርች ምልክት ንትንክፍ። ኣብዚ ምስ ተንከፍና ከምዚ ጌርና ስሕብ ነብሎ። ኣብዚ ካብዚ ዘሎ ክንመርፀሉ ንኽእል ኢና። ንኣብነት ኣነ እዚኣ መሪፀ ኣለኹ። ከምዚ ኢሉ ክኸዶ ይኽእል እዩ። ኣብዚኣ ሕጂ ፅሕፈት ፅሒፈሉ ኣለኹ። ነዚ ፅሕፈት ንምርኣይ ከምዚ ምስ ሰደድኩሉ እቲ ፅሕፈት ኣይረአን እዩ ዘሎ። እንታይ ደኣ ኣሎ ኢሉ ነዚ ትንክፍ ምስ ኣበሎ ከምዚ ገይሩ እቲ ፅሕፈት ይረአ ማለት እዩ። ከምዚ ጌርና ደስ ዘብል ክንሰደሉ ንኽእል ኢና። ወይ ድማ ካልእ ድማ እንደገና ባና ኣቶ እዛ ዘርኣኹኹም ኣብዚኣ ምስ ኣተና ንላዕሊ ስሕብ ነብላ። ካብኡ እዚኣ እውን ክንሰዳ ንኽእል ኢና። ከምዚ ዓይነት ክሰደሉ ንኽእል ኢና ማለት እዩ። ካልኣይቲ ኸዓ ኣብዚኣ ንኣቱ፣ ኣብዚኣ በዚ ላዕሊ ምልክት ዝገበረልኩም ዘለኹ። ኣብዚኣ ምስ ኣተና ኣብዚ ኩክ ሪኩዌክሽን ዝብል ዘሎ ክሳይ ክንቀይረሉ ንኽእል ኢና ማለት እዩ። ንኣብነት ኣነ እዚኣ ተዳገረያ ኩሉ ሻዕ ሕጂ እዛ ቅድሚ ትመፅእ እዚኣ ከምዚ ኣቢለ ክሰደሉ ከለኹ ወይ ከምዚ ናይ ችርስ ኣሎ ብናይ ቅድሚ ዝፀንሕ ከምዚ ጌርና ክንቀይሮ ንኽእል ኢና ማለት እዩ። ሳልሰይቲ ከዓኒ ኣብዚ ግሩፕ፣ ሓድሽ ግሩፕ ክነውፅእ ተዳደሊና ኣብ ናህና ማለት እዩ። ግሩፕ ክነውፅእ እንተኮይና ኣብዚ ናይ ፒሮ ምልክት ዘላ በዚ ንኢድ የማን ኣብኣ ንኣቱ። ኣብኣ ምስ ኣተና ኣብዚኣ እዛቲ ኣብዛ ግሩፕ ቻት ዝብል ዘሎ ኣብዚኣ ኢና ንኣቲ። ካብኡ እዚ ግሩፕ ኔም ኦፕሽን ናል ዝብል ዘሎ ኣብዚ ከምዚ ገርና ምስ ሃብናዮ ካብዚ ኣብቲ ግሩፕ ክኣትዩ ዝደለናዮም ሰባት ንመርፅ። ከምዚ ገርና ንመርፅ ማለት እዩ። ከምዚ ገርና እቶም ኣብቲ ግሩፕ ክኣትውሎም ኢልና ዝደለናዮም ሰባት ከምዚ ገርና ነእትዎም። ቁፅሮም ብዘየገድስ ከምዚ ገርና ሓድሽ ግሩፕ ንፈጥር ማለት እዩ። ካብኡ ምስ ወዳእና ኣብዚ ክሬት ንብላ። ከምዚ ገርና ግሩፕ ክንፈጥር ንኽእል ኢና። ሳልሰይቲ ከዓ ኣብዚ ሰለስተ ሕንፃት ዘለዋ በዚ ዘርእየኩም ዘለኹ ኣብኡ ንኣቱ። ኣብ ምስ ኣተና በዚ ኣብዚ ናይ ሰቲንግ ድማ ንኣቱ። ኣብዚ ሰቲንግ ምስ ኣተና ንኣብነት ኣብዚ ፕራይቬሲ ኤንድ ሴቭ ዝብል ዘሎ ኣብዚ ንትንክፍ። ኣብዚ ምስ ተንከፍና ኣብዚ ሬድ ሬስፔክት ዝብል ዘሎ ኣብዚ ኣብኡ ንሃርም። እዚኣ ከምዚ ኢላ ተደኣ ፀኒሓና፣ ከምዚ ኢላ ተደኣ ፀኒሓና ነዚኣ እንታይ ንገብራ? ከምዚ ኦን ንገብራ። ኦን ሕጂ ናይ እዚኣ ጥቕሚ ኦን ገርናያ ኣለና። ዝኾነ ፅሕፈት ዝተፀሓፈና ናባና ካብ ፍሬንድስና ማለት እዩ። ኣቲና እንተ ደኣ ርኢናዮ ከም ዝረኣናዮ ኣይሕብርን እዩ። ከምዚ ኢሉ እንተ ደኣ ፀኒሑ ግን ከም ዝረኣናዮ ይሕብር እዩ። ከም ዝረኣናዮ ክሕብር እንተ ደኣ ዘይደሊና ኣቲና ጥራይ ከም ዝረኣናዮ ንሕና ጥራይ ከም ንሪኦ እንተ ደኣ ደሊና ግን ከም ዝገብሮ ከምዚ እንተ ደኣ ገርናዮ ንሕና ጥራይ ኢና ንሪኦ ዘለና። ዝሰደደልና ሰብ ከም ዝረኣናዮ ኣይሕብሮን እዩ ማለት እዩ። ኣብዛ ሚሞሪስ ትብል ዘላ ከዓኒ ኣብዚኣ ብምትንካፍ ኣብዚኣ ንኣቱ። እዚኣ ኣቲና እዚኣ ከምዚ ኢላ እንተ ደኣ ፀኒሓትና ነዚኣ ኦን ንገብራ። እዚኣ ንምንታይ እያ ትጠቕመና? ሞባይልና ካብ ናብ ካልእ ኣብ ንቕይረሉ ንመሰንጀርና ማለት እዩ። ሎግ ኣውት ኢልና ኣብ ካልእ ወይ ናብ ካልእ ሞባይልና እንተ ደኣ ጠፊኣ ወይ እንተ ደኣ ተበላሽያ ኣብ ካልእ እንተ ደኣ ከፊትናዮ እቲ መሰንጀርና ምስ ፍሬንድስና ንፀሓሓፎ ነበርና ብምሉኡ ንኸይጠፍእ ማለት እዩ። ኩሉ ይመፀና። እዚ ከምዚ ገርናዮ እንተ ደኣ ፀኒሕና ኣብ ዝኾነ ንቕይር ሞባይል ምሳና ኣሎ እቲ ዝተፀሓሒፍናዮ ነበርና ማለት እዩ። እዚ ከምዚ እንተ ደኣ ኮይኑ ግን ክድምሰስ ይኽእል እዩ። ፍርቁ ጥራይ ክመፅእ ወይ ድማ ኩሉ ክድምሰስ ይኽእል እዩ። ስለዚ እዚኣ ከምዚ ክንገብራ ኣለና። እንደገና ኣብቲ ናይ ሰቲንግ ብምእታው እዛ ኣክቲቭ ስታቱስ ትብል ዘላ ከዓኒ ኣብዚኣ ብምእታው እዚኣ ኦን እንተ ደኣ ገርናያ ኣብ መስመር ከም ዘለና ይሕብር እዩ። እዚኣ እንተ ደኣ ኣጥፊእናያ ከዓኒ ኣብ መስመር ከም ዘየለና እዩ ዝሕብር። ከምኡ ድማ ኣብዚ ብሰዓታት ክንገብሮ ንኽእል ኢና። ንኣብነት 1 ሰዓት፣ 8 ሰዓት ገለ እንዳበለ ኣብዚ ንሃለ ከምዚ ጌርና ወይ ድማ ንኩሉ ግዜ ኣብቲ ኣነ ባዕለይ መፅየ ዘጥፋእኽዎ ጥራይ እንተ ደኣ ኢልና ከዓ ኣብዛ ቀዳመይቲ ንገብራ ማለት እዩ። እንደገና ካብኣ ከይወፀና ኣብዛ ዳርክ ሞድ ትብል ዘላ ኣብዚኣ ብምትንካፍ ንኣብነት ኣብዚኣ ኦን እንተ ደኣ ገርናያ ከምዚ ይፅልምት ማለት እዩ። ከምዚ ንዓይንና ፅቡቕ እዩ። ዝኾነ መዳጉሕ ኣይህበናን እዩ ኣብ ግዜ ፀላም ንኾነሉ ብፍላይ ማለት እዩ። ከምዚ ገርና ክንጥቀም ንኽእል ኢና። ፀላም እንተ ደኣ ኮይኑ ንዓይንና ጠቓሚ እዩ። ኣብኡ ብምትንካፍ እንደገና ኣብቲ፣ ሶሪ፣ ኣብዚ ዳርክ ሞድ ናብዚኣ ተመሊስናያ ከዓኒ ናብዛ ዝፀንሐታ ሲስተም ዝብል ዘላ ከምዚ ይኸውን ማለት እዩ። ከምዚ ገርና ክንጥቀመላ ንኽእል ኢና። ኣብዚ ስዊች ኣካውንት ዝብል ዘሎ ካብ ስዊች ኣካውንት ብምትንካፍ ነቲ ካልእ ኣካውንት ክንእትወሉ እንተ ደሊና ሎግ ኣውት ኢልና ኣብዚ ካልእ ክንጥቀም ንኽእል ኢና። ወይ ድማ ዝኾነ ሰብ ኣብቲ ናህና መሰንጀር ኣትዩ ክጥቀም እንተ ደሊናዮ በቲ ናቱ ኣካውንት ማለት እዩ። ኣብዚ ስዊች ኣካውንት ኢሉ ብምእታው ናቱ ፕሮፋይል ወይ ድማ ናቱ ፓስወርድ ናይ ፌስቡክ ኣእትዩ ክጥቀም ይኽእል እዩ ኣብ መሰንጀር። ኦኬ፣ እዚአን ይመስላ ነይረን። እንተ ደኣ ጠቒመናኹም ክጠቕማኹም ተስፋ እገብር። ከምዚ ጌርኩም ክትጥቀሙለን ትኽእሉ ኢኹም። ብተወሳኺ ኣብ ዩቲዩብ ብምእታው ማለት እዩ። ኣብ ዩቲዩብ ብምእታው ኣነ ዝሰዶ ኩሉ ንኽትከታተሉ ኣብዚ ርስተይ ቲቪ ኢልኩም ርስተይ ቲቪ ብትግርኛ እንተደሊኹም ብእንግሊሽ ርስተይ ቲቪ ኢልኩም ሰርች ብምግባር ናተይ ቻነል ከምዚ ኢላ ክትመጻኩም እያ። ኣብዚ ናለት እዛ ርስተይ ቲቪ ትብል ዘላ ማለት እዩ። እዚኣ ናተይ ቻነል። ኣብዚ ኣቲኹም ሳብስክራይብ ጌርኩም ኣብዚ ምእታው ሳብስክራይብ ጌርኩም ኦል ኢልኩም ንኣብነት ከምዚ ኢሉ እንተ ደኣ ጸኒሕኩም ኣብዚ ሳብስክራይብ ብምግባር ከምኡ ድማ ኣብዚ ኦል ኢልኩም ኣነ ዝሰዶ ክትከታተሉ ትኽእሉ ኢኹም። ብዙሕ ንዓኹም ዝጠቅም እንተ ደኣ ሃልዩ ኣብዚ ኣቲኹም ክትርእይዎ ትኽእሉ ኢኹም ማለት እዩ። ናይ ሎሚ መደብና እዚኣ ትመስል ነይራ። ክቡራት ተኸታተልቲ እንተ ደኣ ፈቲኹማ ሼር፣ ሳብስክራይብ፣ ላይክ ግበሩ። ኣብ ቀጻሊ ስጋዕ ንራኸብ። ሰሰናዩ።